ኣብ ዞባ ምዕራብ ትግራይ ጎስጓስ መረፁን ይኸሳልጡ ዝቐነዩ ተናሓናሕቲ ውድባት ፖለቲካ ዘለዎም ፖሊስን እስትራቴጂን ብዝግባእ ንህዝቢ ከም ዘላለዩ ገሊፆም ህዝቢ ትግራይ ዓርሰ ምሕደርኡ ንምርጋ ዘካይደ ዘሎ መኸታም ኣብ እዋን መረፃ እውን ክደግሞ ከም ዝግባእ እቶም ውድባት ተሓሳሲቦም። ንዝርዝሩ ገብረ መስቀል ኪሮስ። እዛ ካብ ወለድና ብክባር ዋጋ ዝተረከብና እያ ትግራይ። ብዛታዊ ሓድነታ ንዘለዓለም ተኸቢሩ ክነብር ንደሊ። ህወሓት ናይ ትማሊ ናይ ሎምን ፅባሐን ውድብ እዩ። ባይቶና ካብ ኩሸት ክሳብ ላዕለዋይ መሓበር መንግስቲ ህዝባዊ ባይቶ ከብጣይሽ ኣብ ዞባ ምዕራብ ትግራይ ጎስጓስ ምረፁን ከካይዱ ዝረከብናዮም ውድባት ህወሓት ናፅነት ትግራይን ባይቶናን ኣብ ዝተፈላለያ ከተማታትን ጣብያታትን ታዘዋ ብምርካብ ብዝግባእ ጎስጓስ ምረፁን ከም ዘካየዱ ገሊፆም። ኣብ ዝኸናዮም ሕድሕድ ጣብያታት ብጣዕሚ ደስ ዝብል ብጣዕሚ ኣቀባብሉ ፅቡቅ ህዝቢ ደስ ዝበሎ ዝመርፅ ምኳኑ ዘርእካ ምንም ዓይነት ዕንቅፋት ከይረኸብና ከም ደስ ዝበለና ናብ ደስ ዝበለና ጣብያ እንዳኸና ጎስጓስ ምረፁን ነካይድ ኣለና። ጎስጓስ ካብ ከተማ ሕመራ ጀሚሩ ክሳብ ከተማ ማይካድራ ስካብ ዳንሻ ብዓኸር ሒዝካ ዘሎ ስካብ ዓዲጎሹ ጌርና ኢና ጠቕላላ ናይቲ ሕብረተሰብ ነበረ ንቕሓት እና ናይቲ ፖለቲካ ምሕዳር ምስፋሕ ብጣዕሚ ደስ ዝብል እዩ ነይሩ። ሕብረተሰብና ብፅቡቅ ኩነታት እዩ ተቐቢልና ብፅቡቅ ኩነታት እዩ ተገንዚብና ኣብቲ ፕሮግራምና ክፈልጥ ዝገበሮ ፃዕርታት ኩሉ ከይመስገንኩ በዚ ኣጋጣሚ ክሓልፈ ይደልን። ምርጫ ኮሚሽን ክልል ትግራይ ብዘካየዶም ብዝሃበና ፕሮግራም መሰረት በተለይ ኣብ ቅስቀሳ መዳዩ ኣብ ዞባ ምዕራብ ትግራይ ኩለን ከባብታት ትግራይ ዞባ ምዕራብ ማለት እዩ ብኣግባቡ ናይ ምልዓል ስራሕት ሰሪሕና ኢና። ካብ ዕለት 19 እስካብ ዕለት 29 ያው ከባቢ 10 መዓልቲ ናይ ምልዓል ስራሕት ሰሪሕና ኢና። ህዝቢ ትግራይ መሰል ዓርሰ ውሳንኡ ንምርጋፅ ዘካይዶ ዘሎ ሻድሻይ ታሪካዊ መረፃ ንምግሃድ ኣብ ምሽብሻብ እዩ ዝርከብ ዝበሉ እቶም ውድባት ፖለቲካ ኣብ ገጠር ኮነ ኣብ ከተማ ተረኺብና ዘለና ፖሊስን ስትራቴጂን ንዝመርፀና ህዝቢ እንትነላሊ ተሓባባሪ እዩ ነይሩ ኢሎም። እዚ ዲሞክራሲ ክንደይ ናይ ዝኣክል ሰፊሕ ምዃኑ ክንደይ ናይ ዝኣክል ከምተን ዓለማት ዝሰፍሐ ምዃኑ ዘርእካ ፅቡቅ ምዃኑ እሞ ንህዝቢ ንደስ ዝበሎ ክመርፅ እየ ፃውዒት ክቀርብ ዝደሊ ኣነለይ ሕብረተሰብ ፅቡቅ ነገር ተቐቢልና ብጣዕሚ ፅቡቅ እዩ ነሩ። እስካብ ጫፍ ዳንሻ ከይድና ኢና እስካብዚ እውን እስካብ ጫፍ ተከዘ ካብ ዓዲጎሹ ከይድና ኢና ኣብዚ ሕመራ እውን ንጎስጓስ ንገብር ኣለና። ብጣዕሚ ብፅቡቅ ኩነታት ብጣዕሚ ደስ ብዝብል ኩነታት ፖለቲካ ክንደይ ናይ ተቐይሩ ምዃኑ እዩ ዘርእካ። ናይ ፀጥታ ፀገም ኮነ ዋላ እውን ብገዛ ፓርቲ እውን ዘጋጠመና ምንም ዓይነት ችግር የለን። ቀለልቲ ነገራት እንተሃለዩ ኣጋጢሞም እንተዝህሉ እውን እቲ ህዝቢ ባዕሉ ይፈትሖም እናፈትሖምን ንኩላና እናኣረመናን እዩ መፅኡ። እቲ ህዝቢ ኣብ እዋን ምዝገባ ዘርእዮ ዝተበግሶ ኣብ ግዜ መረፃ እውን ቫይረስ ኮሮና ብምክልኻል ታሪካዊ ሓላፍነቱ ክፍፅም ከም ዝግባእ እቶም ውድባት ፖለቲካ ኣተሓሳሲቦም።